ይሠስል ጣብያ ህንፃ ወረዳ ሳሓርቲ ወረዳ ሳሓርቲ ብርክት ወላባይተ ክርስቲያን ተፈላለዩ ሓልምንትን ቁሳዊ ሓድግታት ኣለውና ካብቶም ቁሳዊ ሓድግታት ወረዳና ዝተፈላለዩ ቤተ ክርስቲያን ንኣብነት ቅድሚት ክንፅራሕ ንኽእል ዝሕዝ ዘለናዮ እንዳ ኢየሱስ ህንፃ እዩ ብመውፃል እንዳ ማርያም ማህበርከ ከምኡውን እንዳ ሚካኤል ፃሕሎ ዝተፈላለዩ እንዳ ኣልካዊ ባይዳ ኣዳራቱ ሰማይ ለሚን እና ካልኦት ገዳማት ኣለውና ሕዚ ዘለና ግን ኣብ ውሽጢ እንዳ ኢየሱስ ህንፃ ፍሉይ ቦታ ዝኾነ እንትን ውሽጢ ናይ ውሽጢ መንገዲ ተባሂሉ ዝፍለጥ እዩ እዚ ናይ ውሽጢ መንገዲ ዝተፈላለየ ናይ ኣፈ ታሪካት ኣለዎ ካብቲ ኣፈ ታሪካት ሓደ እዚ ውሽጢ መንገዲ ምስ እንዳ ሚካኤል ፃሕሎን ምስ ማርያም ማህበር ከም ዘራኽብ ናይ ውሽጢ መንገዲ ከም ዝነበረ ናይ ኢትዮጵያ ታሪክ ምስ እዚ ተተሓዘ ክሕብረና ከሎ መብዛሕትኦም ናይ ኣብያተ ክርስቲያን ካብ ታቦት ጀሚሩ ክሻዕ ካልኦት ዝዓበየን ዝነኣሰን ናይ ንዋየ ቅዱሳት ኣብቲ ውሽጢ ካብቲ ሓደ ቤተክርስትያን ኣብ ዝኾነ ናይ ኢትዮጵያ ታሪካት ምስ ዝትንተን ሓደ ቤተክርስትያን መንግስቲ ኣብያተ ክርስቲያን ዝተሓዙ ስለ ዝነበሩ መንግስታዊ ወራር ይኹን ሃይማኖታዊ ወራር ምስ ዝፍፀም ብዙሕ ጥቕዓታት ይበፅሖ ነይሩ ኣብያተ ክርስቲያን እውን ምስኡ ተጃሚሉ ኣብዚ እዋን እዚ ከዓ ዓበይቲ ወለድና ብዙሕ ነቱ ንብረት ኣብ መጌርካ ፕሪዘርቭ ወይ ከዓ ኣብ ፅቡቅ ኮንዲሽን ክቕመጥ ይኽእል ኣብዚ ሓደጋ ከምዚ ካልኣይ ውሕስ ቦታ ኢኻ ምስ ዝፍጠር ንዚ ዕላማ ሱ ተሰሪሑ ይበሃል እዚ ግን ብኸመይ ኸ ኣጠፍኡ ምስ ንብል ግን ማሕበራዊ ወይ ከዓ ኣፈ ታሪክ ዝሕብሮ እዚ ውሽጢ መንገዲ ኣብ ዝኾነ ማእዝዩ ኣብ ዘይተፈለጠ ማለት ዝኾነ ኣቕሽቲስ ይኸዱ ነይሮም ኣብቲ ማእኸል እሞ ዋላቲ መብራህቲ ጠፊኦም መንገዲ ብዙሕ ዝበለ መንገድታት ናብ ዝተፈላለዩ ኣብያተ ክርስቲያናት ትግራይ ዘራኸቡን ኣለዎ ናብዚባ ምስ ዝኸድዎ መንገዲ ጠፊኦም እዩ ኣብኡ ተሪፎም ዝብል ኣሎ ኣየር ተሓፂርዎም ኣብኡ ተሪፎም ይብሎ መብራህቲ ጠፊኦም ዝብል ዘሎ እዚ ከም ኣፈ ታሪክ እምበር ዝኾነ ዶኩመንትድ ዝኾነ ሓበሬታ የብለን እዚ ረቡ ድሕሪኡ ግን እቲ መንገዲ ክድፈን ተገይሩ ከዚ ከም ዝንሪኦ ዘለና ንእሱ እቲ ቦታ መእተዊ ግን ብሓመድ ከም ዝመልአ እናሰፊሕ ከም ዝኾነ ኣብዚ ልኻል ምክንያት የኽእላ እዩ የቀሊለይ